ኣብ ዝተፈላለዩ ኩናት ዓለም ዘለዎም ተኸታተልቲ መደብ ኤቢት ቻነል ከመይ ቀኒሖም ከመይ ኣለዎም ኦኬ ቅንያቱ ቅንያት ጂሜይል ኢና ጌርናዮ ዘለና ሕጂ ከዓ ኣብ ጂሜይል ኮይኑ ኣብ ዩቲዩብ ከምዚ ብተኸታተለ ንዘራርቦ ዝቐንና ማለት እዩ ኣብ ዩቲዩብ ከመይ ጌርና ዝደለናዮ ቪድዮ ወይ ከዓ ኣውድዮ ክኸውን ይኽእል እዩ ማለት እዩ ከመይ ጌርና ኣብ ናትና ዩቲዩብ ንፅዕኖ መጀመርታ ግን እቲ ናትና ዩቲዩብ ከመይ ጌርና ነዳልዎ በታ ዝሓለፈት ቪድዮ ርኢና ነርኢና ሕጂ ከዓ ሓንቲ ቪድዮ ዘዳለናያ ከዓ ናብቲ ናትና ቻነል ወይ ከዓ ናብቲ ናትና ዩቲዩብ ወይ ከዓ ናብቲ ናትና ኣድረስ ከመይ ጌርና ፅዒና ናብ ህዝቢ ምዝርጋሕ ኢና ክንርኢ ማለት እዩ ኩላትና ከዓ ብሕብረት ኦኬ መጀመርታ ኣብ ጂሜይል ኢና ንኣቱ ማለት እዩ ኦልሬዲ እዚ ጂሜይልና ከፊትና ፀኒሕና ኣለና ዳይሬክት ናብ ጂሜይል ንኣቱ ድሕሪኡ ኣብ ጂሜይል ምስ ኣትና ኣብዛ ጉግል ኣፕ ትብልላ ኣብዚኣ ክሊክ ንገብራ ማለት እዩ ኣብዚኣ ክሊክ ምስ በልናያ ዩቲዩብ ትብላላትና እዚኣ እዛ ዩቲዩብ ትብልላ ክሊክ ንብላ እንደገና ሕጂ ምናልባት ካብቲ ናትና ኣድራሻ ወፂና እንድሕር ፀኒሕና ኣብዚኣ መፂና ኢና ስዊች ኣካውንት ንብላ ናብቲ ናትና ንክንምለስ ማለት እዩ ናይ ካልእ ሰብ እንድሕር ፀኒሑ ኦልሬዲ ግን ሕጂ ኣብ ናህና ስለ ዘለና እዚኣ ዮር ቻነል ትብልላ ክሊክ ንብላ ግዜ እቲ ኣቐዲሙ ኣትዩ ዝነበረ ማለት እዩ ኣብዚ ይመፅና እንድሕር ወላ ሓንቲ ደእትና ኣላ ነርና ኤምፒቲ ዚሮ ትኸውን ማለት እዩ ሕጂ ከነእቱ እንድሕር ደልና ወይ ከዓ ክንፅዕና እንድሕር ደልና ኣብዚኣ ክሪኤት ትብላላ ናይ ካሜራ ትመስል ናይ ተደመሮ ምልክት ዘላታ ወይ ከዓ መስቀል ዘላታ እዚኣ ማለት እዩ ነዚኣ ክሊክ ንገብራ ነዚኣ ክሊክ ምስ በልና ሕጂ ክልተ ምርጫታት ኣለዋና ወይ ኣፕሎድ ዲኻ ክትገብሮ ቪድዮ ናብኡ ዲኻ ክትፅዕኖ ተዳልዩ ዝፀንሐ ወይ ከዓ ላይቭ ሕጂ ኻ ክትኣቱ ደሊኻ ኣለኻ ላይቭ እንድሕር ኮይኑ ነዛ ካልእት ዘለና ክሊክ ንገብራ ጎ ላይቭ እንድሕር ዳ ዝዳለናዮ ቪድዮ ኮይኑ ፀኒሑ ከምዚ ሕጂ ንገብሮ ድሕር ኮይኑ ከዓ ነዚኣ ኣፕሎድ ቪድዮ ንብላ ነዚኣ ክሊክ ንብላ ማለት እዩ ሽዑ እዚኣ ሂባትና ኣላ ሕጂ ክልተ ምርጫ ኣለዋና ወይ ካብቲ ዝተዳለወ ኣብ ዝሓዝናዮ ስሒብና ናብዚ ድራክ ጌርና ንእትዎ ወይ ከዓ ሰለክት ፋይልስ ንብላ ማለት እዩ ስለዚ ነዚኣ ሰለክት ፋይል ትብል ነዚኣ ክሊክ ብላ ነዚኣ ክሊክ ምስ በልናያ ቪድዮ ኣብያ ደላ ነምፅኣ ማለት እዩ ስለዚ ንኣብነት እዚኣ ጂሜይል ፓርት 1 ቴስት ትብላላ ነዚኣ ክሊክ ገብራ ንዓ ከእትዋ ስለደልየ ዘለኹ ማለት እዩ ብዛዕባ ናይ ጂሜይል ገለ ደልየ ኣለኹ ሕጂ እሳ ተእትዋ ኣላ ኣብዚ ኣፕሎድ ትገብራላ ንዓ ስጋዕ ተእትዋ ግን ኣብዚ ዝደለኽዎ ፅሑፍ ይፅሕፈላ ማለት እዩ ንኣብነት ኣብዚ መሰረታዊ ናይ ኮምፒተር ትምህርቲ ዘሎ ነዚ ደን ሲስተም ኣብዚ ዝደልናዮ ንፅሕፈላ ማለት እዩ ኣብዚ ከዓ ዲስክሪፕሽን እንታይ ክትብል ደሊኻ ኣለኻ ካብዚ ንፅሕፍ ማለት እዩ ዝደለናዮ ዓይነት ዲስክሪፕሽን ንፅሕፍ ማለት እዩ እዚ እውን ከምኡ ማለት እዩ ኣርእስቲ ናይቲ ትምህርትናስ እንታይ ኢና ክንብል ዘለና ንኣብነት እዚኣ ሃው ቱ ኣፕሎድ ኦን ዩቲዩብ ክፅሕፋ ክእል እየ እዚ ብዙሕ ደዳናዊ ይኮነን ነዚ ከም ዘለዎ ኮይኑ እቲ መስርሕ ስለ ክንርኢ ደሊና ዘለና ኣብዚኣ ኔክስት ብላ ማለት እዩ ኔክስት ምስ በልናያ ብዙሕ ግዜ ኮመንት ክንደይ ንህቦም ገይሮም ዝዓፅውዎ ዝተፈላለዩ ሰባት ኣለዉ ዘይደልዩ ኮመንት ክወሃቦም ብዝተፈላለየ ምክንያት እሶም እምልከቶም ስለምንታይ ከምኡ ዝገብሩ ነዚኣ እዮም ክሊክ ትገብርዋ ማለት እዩ ስለዚ ኮመንት እንድሕር ዳኣ ዝደለና ነዚኣ የስ ኢት ኢዝ ሜድ ፎር ኪድስ ትብልላ ንገብራ ማለት እዩ ኖ ኦፐን ከምዚ ንኣብነት እዚ ናትና ሕጂ ትምህርቲ እዩ ሰብ ድሌቱ ኮመንት ክህብ ኣለዎ ከምዚ ክውስኽ ኣለዎ ከምዚ ክገብር ኣለዎ ከምዚ ትጋገ ኣለኻ ከምዚ ፅባላ ከምዚ ሕማቕ ኣለካ ድሌቱ ክብል ስለ ዘለዎ ኮመንት ንሕና ክፍቅደሉ ኢና እዚኣ ነዚኣ ኖ ኢት ኢዝ ኖት ሜድ ፎር ኪድስ ትብልላ ንዓ ክሊክ ንገብራ ማለት እዩ ድሕሪኡ እሳ ምስ በልናዮ ወላ ሓንቲ ካልእ እዚ ንታሕቲ ከይና ተሪእናዮ ወላ ሓንቲ የብሉ ነዚኣ ኔክስት ንብላ እንደገና እዚ እውን በዓል እዩ ባይ ዲፎልት እንዳመልኦ ዝኸይድ መሊስና ነዚኣ ኔክስት ንብላ ኩሉ ዳርጋ ኔክስት እናበልና ኢና ንኸይድ ኤገይን እዚኣ ኔክስት ንብላ ኦልሬዲ ሕጂ ቼክ በፂሓላ ማለት እዩ ሕጂ ቼክ በፂሓላ ኔክስት ንብላ ኔክስት ምስ በልናያ ሕጂ ቅድሚ ፓብሊሽ ምባልና እንድሕር ኣብዚኣ ፖፕሊሸራት ጌርናያ ወይ ከዓ ናብ ህዝቢ እንድሕር ዘርጊሕናያ ከም ደላታ ሕጂ ክትከይድ እያ ማለት እዩ ኦልሬዲ ግን ሕጂ ኣብ ሓሙስ ኮይና ንስራሕ ስለ ዘለና ንትምህርቲ ኢልና እውን ንዳሉ ስለ ዘለና ኣብዚኣ ንዓይን ነቶም ዝርኢንን ብሓንሳእሲ መዘኻኸሪ ሃብና ክብላ ክእል
ወይ ከዓ ንዓይ መዘኻኸሪ ከይሃበት ንዝኾነ መዘኻኸሪ ከይሃበት ኣብዚኣ ስኬጁል ግበርለይ ይብላ ማለት እዩ ዝተፈለየ መዓልትስ ግበርለይ ይብላ ማለት እዩ ስለዚ እዚኣ ክዝርጋሓላ ደልየ ዘለኹ ንበሎ ካላንደር ኣብዚ ይርዮ ወርዲ ጠቢቑ ኣለኹ ነገ ተሓደልየ ኣለኹ ንኣብነት ሰዓት ሓንቲ ለይቲ ኺትኩላ እየ ሽዑ እዚኣ ፕሪሜር ኣየድልየኒ እንድሕር ኢልያ ነዚኣ ሽዑ እዚኣ ስኬጁል ወዲየ ኣለኹ ኢለ ኣለኹ ነዚኣ ክሊክ ገብራ ማለት እዩ በዚኣ መሰረት ወዲኣ ኣላ ነዚኣ ክሎዝ ንብላ ማለት እዩ ድሕር ዳሪእና ኮይና ኣብ ሰዓት ኣላ ግን ገና ይበርህት ንብላ ኖ ኣነ ዝኾነ ምትዕርያት ክገብረላ ይደልየ ድሕር ኢልካ ተመሊሰ መፅእ እዚኣ ነዚኣ ክሊክ ገብራ ማለት እዩ ንዓ ክሊክ ኢለ እንታይ ኢኻ ክትገብር ደሊኻ ዘለኻ በዚ ሸነኽ ፀጋም ኣለና ማለት እዩ ንኣብነት ስእሊ ክመርፀላ እየ ኣብዚ ስእሊ ዝኾነ ክእትወላ እየ ድሕር ኢለ ነዚኣ ቀዳማይ ገፅ ናትና ክረአ ደሊና ዘለና ክገብረሉ እየ ድሕር ኢልና ካብዚ ኣብዚ ዘለዉ ስእሊ ከምፃላ ኢልና ንሪኣ ማለት እዩ ስእሊ ዓይነት ስእሊ ኢና ክነትወላ ዘለና ንኣብነት እዚኣ ድሕር ኢለ እዚኣ ከእትወላ እየ ማለት እዩ ካብኡ ዝገበርክዎ ለውጥታት ምስ ገበርኩም እዚኣ ሴፍ እናበልኩ ስለዚ መጠን ከይነውሓልና ንሎም መዓልቲ እታ ቪድዮ ከምዚኣ ጌርና ነዚኣ ከዓ ሴቭ ኢልና ወዲእና ኣለና ድሕሪኡ ካብዚ ንወፅእ ማለት እዩ ዝኸበርኩም ተኸታተልቲ መደብ ኤቢቲ ቻነል ንሎም መዓልቲ ዝተዳለወ ፕሮግራም እዚ ዝረኣናዮ ነይሩ ማለት እዩ ሕፅር ብዝበለ ከመይ ጌርና ናብ ቪድዮ ናትና ዩቲብ ቪድዮ ንፅዕን ኢና ክንርኢ ፀኒሕና ማለት እዩ ከምኡ እውን እንድሕር ዳ ፅዒናዮ ኣብኡ ፅሕፈት ከነተዓራር እንድሕር ዳ ደሊና ኣብ ዝደለናዮ መዓልቲ ማለት እዩ ዋላ ድሕሪ ዓመት ድሕሪ ክልተ ዓመት ኣብ ዝደለናዮ ግዜ ፅሕፈት ኣቲና ክንተዓራር ንኽእል ኢና ከምኡውን እቲ ብመጀመርታ ዝርአ ፕሮፋይል ናትና ስእልታት እውን ክንቀያይሮ ንኽእል ኢና ናይዚኣ እውን ንትምህርቲ ኢልና ዘዳለናዮ ነይሩ ኣብቲ ናይ ብሓቂ ክዝርጋሕ ከላ ከዓ ናይ ዩቲብ ገለ ሓበሬታት ዝኸውን ጌርና ኢና ንዝርግሓ ማለት እዩ ስለዚ ብከምዚ ጌርና ቪድዮ ንፅዕን ናብ ምንታይ ናብ ናትና ቻነል ናብ ኩሉ ሰብ መታን ንክባፃሕ ሕጂ እውን ሸር ክንብላ ኢና እቶም ሳብስክራይብ ዘይኮንኩም ከዓ ሳብስክራይብ ብምዃን ንመደባትና ብቐጥታ ትከታተሎ በዛ ኣጋጣሚ ዝዳፅዋዕና ዘለኩም ሃናፅ ነቐፌታ ኮመንትን ከዓ ኣብቲ ታሕቲ ክፅሕፉልና ንደሊ ኢና ሰላም ወሰናይ ሰላም ቅነ ሰላም በቢ ዘለና ዘለኩም ሃናፅ ነቐፌታ ኮመንትን ከዓ ኣብቲ ታሕቲ ክፅሕፉልና ንደሊ ኢና ሰላም ወሰናይ ሰላም ቅነ ሰላም በቢ ዘለና